ሰላም ብሩኻት ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ ስሕተት ትምህርቲ ተሓሎ ብዝብል መበል 11 ሕጂ ቀጺለ ከቕርብ እየ። እግዚኣብሔር ክዛረበና እዩ እሞ ነስተውዕል፣ ንስማዕ ከኣ። ሸበድበድ ሸብዳዕዳዕ እናበልካ ዝስማዕ ቃል ኣይኮነን እሞ ተጠንቂቕካ ኣስተውዕል፣ ኣስተውዕሊ፣ ጸጥ በል፣ ብኹሉ ኣርንብ ርእስኻ፣ ኣርንብ ርእስኺ። ቅዱስ ኣቦና ነመስግነካ ኣለና ስለ ህያው ቃልካ፣ ተመስገን። ነዚ ቅዱስ ቃልካ ብሓይልን ብስልጣንን ምዝራቡ ክንክእል ሎሚ ኣእምሮ ምስትውዓል ስለ ዝሃብካና ተመስገን። ሎሚ በዚ ቃል እዚ ክልብሙ ዝግብኦም ድማ ብዙሓት ኣለዉ። እግዚኣብሔር ኩላህና ካብ ቃልካ ክንልብም ርድኣና። ኣብ መጨረሻ ድማ ሓደ ደቂቕ ክተርፎ ከሎ ንሕሙማት ክጽሊ፣ ዝሓመሙ ተሸገሩ ጎይታ ርድኣኒ ንዝብሉኻ ከተፍ ክትብለሎም፣ ሽም የሱስ ኣብ ልዕሊ ኩሉ መርገም፣ ኣብ ልዕሊ ኩሉ ሕማም፣ ኣብ ልዕሊ ኩሉ ሓይሊ ዲያብሎስ ሰይጣን ስልጣን ኣለዎ። ሓይሊ ሕማም ብሓይሊ ስም የሱስ፣ ብሓይሊ ትንሳኤ መንፈስ ቅዱስ ራዕ ክብል፣ ክርስቶስ ትንሳኤን ህይወትን ኢኻ እሞ ኣብቲ ህይወት ዘይብሉ ኣካላቶም ህይወት ክትዘርእ እጽሊ ኣለኹ። ስለ ዝሰማዕካና ተመስገን፣ ብሽም የሱስ ክርስቶስ ኣሜን። ካብ ስሕተት ትምህርቲ ተሓሎ። ብዙሕ ስሕተት ትምህርቲ ካበይ ተላዕለ እዩ? ካብ ጉጉይ ንባብ፣ ኣናብቦኦም ጉጉይ ካብ ምዃኑ ተላዕለ፣ ካብ ጉጉይ ሓሳብ፣ ሓሳብ ናይቲ ጽሑፍ ካብ ምፍላጦም ዝተላዕለ፣ ካብ ዘይምፍላጦም ተላዕለ፣ ካብ ጉጉይ ትርጉም፣ ነቲ ጽሑፍ ብጌጋ ካብ ምትርጓሞም ዝተላዕለ፣ ካብ ጉጉይ ትምኒት፣ ኣብ ውሽጦም ትምኒት ኣቐሚጦም ነቲ ቃል ምስቲ ትምኒቶም ዘተሓሕዙ ጠዋያት። ካልእ ከ ሰይጣን ከ ኣሎ ዘሰሓሕት፣ ካብ ጉጉይ መንፈስ፣ ካብ ዘስሕት መንፈስ ዝተላዕለ ብዙሓት ይስሕቱ፣ ይጋገዩ። እዚ መንፈስ ስሕተት ኣብ ዙርያና እዩ ዘሎ። ተዘይተጠንቂቕካ፣ ተዘይተጠንቂቂ ትጠፍእ። እምበር እቶም ሸውዓተ ቅድም ክጠቕሶም እየ፣ ደጋጊምና ንጠቕሶም ዘለና። ስለምንታይ ሰብ ይስሕት? ዘይተመጣጠነ ትምህርቲ፣ ካብ ዘይተመጣጠነ ትምህርቲ ዝተላዕለ። ካልኣይ፣ ካብ ዝተጋነነ ትምህርቲ ዝተላዕለ። ሳልሳይ፣ ብእምነት ካብ ዘይተፈተነ ትምህርቲ ዝተላዕለ። ራብዓይ፣ ካብ ጉጉይ ትምህርቲ ዝተላዕለ። ሓምሻይ፣ ካብ ሰይጣናዊ ትምህርቲ ዝተላዕለ። ሻድሻይ፣ ካብ ሃይማኖታዊ ትምህርቲ ዝተላዕለ። ሻውዓይ ከ ካብ ዓለማዊ ትምህርቲ ዝተላዕለ፣ ካብ ስጋዊ ወይ ዓለማዊ ትምህርቲ ዝተላዕለ። ኦኬ፣ እምበኣር ሓሊፈ ሓሊፈ ክዛረብ እየ። ቅድሚ ሕጂ ካብ ዘይጠቐስኩም ሓደ ነገር ክጠቅስ እየ። ሓደ ሓደ ሰባት ከምዚ ክብሉ ዶ ሰሚዕኩም ኣለኹም? ሰብ ሓጢኣት ምስ ገበረ፣ በደል ምስ በደለ፣ መዓስ ንሱ ኮይኑ ደሓን ዘይ ብድሕሪኡ ዘሎ ሸይጣን ደኣሉ ንዕኡ ይተሓዘሉ። ደሓን ደሓን፣ ሓሶት፣ ሓሶት። ነፍሲ ወከፍ ሰብ ብዝገብሮ ግብሪ ተጠያቂ እዩ። ስማዕ፣ ስማዕ እብለካ ኣለኹ፣ ኣይትሓሱ። ሰብ ብቓል ኮነ ብግብሪ ኮነ ዝገበሮ ኩሉ ኣብ ቅድሚ መንበር ፍርዲ ክርስቶስ ደው ኢሉ ክፍረደሉ እዩ። ትስሕት ኣለኻ። ነፍሲ ወከፍ ሰብ ብዝገብሮ ተጠያቂ እዩ። ሓላፍነት ኣለዎ። ተጠያቅነት ኣለዎ። He is accountable and he is responsible. He is responsible and he is accountable. ዝገበርካ ጌርካ ትወፅእ ትመሉቕ ከይመስለካ፣ ትመልቁ ከይመስለኪ፣ ንመሉቕ ከይመስለና። ሰብ ኢሉ ብዝዛረቦ ብዝገብሮ ኩሉ ተሓታቲ ዘይገብር መንፈሳዊ ፍልስፍና ናብ ቤት ኣምላኽ ኣትዩ ኣሎ። ሰብ ብኽፍኣቱ ምስ በደል ወይ ምስ ዓመፃ ብሓሳቡ፣ ብፍቓዱ፣ ብውሳኔኡ ተሓታቲ ምዃኑ ፍለጥ፣ ፍለጥ እዩ። እዚ ትዝንግዕ፣ ትደናገር። ሓውኻ እንተበደለካ ደኣ እሞ ኬድካ ተዛረቦ ዝብለካ፣ ሸይጣን ኢልካ ጠጠው ዘይትብል? ማቴዎስ ምዕራፍ 18 ካብ 15 ክሳዕ 21 ኣንብቦ። ተዘይሰምዓካ ኸዓ ብጫይካ ሒዝካ ኺድ፣ ካልኣይ ምስክር ክኾነካ ኢሉ። ንኽልቲኹም ተዘይሰምዓኩም ከ ናብታ ማሕበር መጺኻ ንገራ። ምስ ነገርካያ ኸ ኣታ ከምዚ ክትገብር ግቡእ ኣይኮነን። ትእመነሉ ኢኻ? ኣይእመነሉን እየ። እሞ ንስኻ ኣማኒ ይኮንካ፣ ንኣምላኽ ኣይትፈርህን ኢኻ፣ ኪድ ውፃእ በሎ ደኣ ዝብል። ኣታ ሽዑ ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ፣ ኣብ ምድሪ ዝፈታሕኩሞ ኣብ ሰማይ ፍትሕ እዩ ደኣ ዝብል። ኣይትስሓት። ናትካ ፍልስፍና እዩ፣ ናትኪ ፍልስፍና እዩ። መዓስ ንሱ ኮይኑ፣ መዓስ ንሳ ኮይና፣ እቲ ብድሕሪኡ ዘሎ ሰይጣን እንዳኣሉ፣ መንፈስ እንዳኣሉ፣ ቅልስና ምስ ስጋን ደምን ኣይኮነን። ኣብ ዘይቦቱ ንዓመፃ ንበደል ናብ ሰይጣን እናሳበብካ እትገብሮ ዝገብሮ ሰብ ኣብ መዓልቲ ፍርዲ ጸብጻብ ክህብ እዩ። ንኹሉ ብሓሳቡ ሓሲቡ ኣውሪዱ ኣደይቡ ተዛረቦ ቃል ዝገበሮ ግብሪ ክሕተተሉ እዩ። ስማዕ፣ ክትሕተት ኢኻ። ብዙሕ ንዝሃብዎ፣ ብዙሕ ንዘማዕቀብዎ ብዙሕ ይሓትዎ። ገንዘብ ሕድሪ፣ ገንዘብ ሕድሪ ብዙሕ እንተሂቦምኻ ብዙሕ ይሓቱኻ፣ ሒደት ተሂቦምኻ ሒደት ይሓቱኻ። ብዘይ ሓላፍነት ክትከውን ግን ኣይትኽእልን ኢኻ። ሓደ ካልኣይ ሕልና፣ ኣብ ሕልናኻ ንሓደዱ እናመስከረ፣ ንሓደዱ እናተኻሰሰ ወይ ድማ ግደፍ እናበለ እናኸልከለ ነዚ ትጥሕሶ፣ ወላ ሓይሊ ይሃልዎ ድኹም ድዩ ኣይድኹምን ብዘየገድስ ኣለካ፣ ኣለኪ። ጥየቕኻ ሓደ ብሕልና፣ ካልኣይ በቲ ዘማዕቆበካ ገንዘብ ሕድሪ። ኣብ ሉቃስ 12 ካብ 47 ክሳብ 48 በቲ ዘማዕቆቡኻ። ኣብ ሮሜ ምዕራፍ 2 ካብ 12 ክሳብ 16 ድማ ብሕልና ጸብጻብ ከተቐርብ ኢኻ። ኩሉ ኣብ ውሽጢ ተሓብአ ከይተረፈ ብምሉእ ስኻ፣ ስኺ፣ ኣነ ኣብ ቅድሚ መንበር እግዚኣብሔር ደው ክትብል ኢኻ። እታ ዘፍርህ ጎይታ ኣሎ። ባዕልኻ እኮ ይመጻኻ፣ ባዕልኻ እኮ ይመጻኻ። ንኽብሪ ኢኻ ፈጢሩካ፣ ንኽብሪ ኢኺ መጺኺ። ኣብዚ እግዚኣብሔር የለ፣ ኣምላኽ የለ፣ ገሃነም እሳት የለ፣ መንግስቲ ኣምላኽ የለ ኢሎም ዘስሓትዎ ምድሪ ኤውሮጳ መጺኻ ከም ድላይካ ትኸይድ፣ ከም ድላይካ ትረክብ ከይመስለካ። ድሕሪ ሞት ፍርዲ ኣሎ። ስማዕ፣ ስማዕ፣ ኣታ ምድሪ ኤውሮጳ ዘለኻ ዝሰሓትካ ህዝቢ፣ ኣብዞም ከንቱታት፣ free will, free thinking, as you wish። ሓቂ ተዛማዲ እዩ። ንዕኡ ከምኡ መሲልዎ፣ ንዓኻ ኸዓ ከምኡ መሲልካ፣ በቲ ዝርዳእካ ኺድ እናበሉ ዘስሓቱኻ። ስማዕ፣ ብሽም የሱስ ስምዕ እብለክ ኣለኹ፣ ከይትጠፍእ። ስለዚ ኣብ ዘፍጥረት ካብ 1 ስጋዕ 14 ሰብ ተጠያቂ። ስለምንታይ በሊዕካ? ሄዋን፣ ሄዋን ስለምንታይ ጌርክ? ተመን። ኣዳም ስለምንታይ ስሒትካ? እታ ዝሃብካ ንሰበይቲ። ስኽኸ ተመን። ንኹሎም ኣረኻኺብሎም። ነቲ ተመን ረጊምዎ፣ ነታ ሰበይቲ ረጊምዋ፣ ነቲ ሰብኣይ ረጊምዎ። ፊኒሽ። ምኽንያት ከተቕርብ ኢልካ ኣይትሕሰብ። ኣብ ማቴዎስ 12 ካብ 33 ክሳብ 37 ነፍሲ ወከፍ ተዛረብካዮ ኣብ ቅድሚ መንበር ፍርዲ ጸብጻብ ከተቕርብ ኢኻ ይብል። ሮሜ ምዕራፍ 2 ካብ 1 ስጋዕ 11 ከከም ዝገበርካዮ ሰናይ ዝገብር ሰላምን በረኸትን ህይወትን፣ ዓመፅ ዝገብር ጭንቀትን ጸበባን መከራን ክበጽሖ እዩ። ኣብ እግዚኣብሔር ኣድልዎ ገጽ የለን። ኣብ ቀዳማይ ጴጥሮስ ከ? ቀዳማይ ጴጥሮስ ምዕራፍ 1 ካብ 14 ክሳብ 17 ነፍሲ ወከፍ ከከም ግብሩ ዝፈርድ ኣቦ ቅዱስ፣ ከምቲ ናይ ቀደም ትምኒት ኣይትግበሩ፣ ኣብ ቅድሚ መንበር ፍርዲ ኣምላኽ ክትቀርቡ ኢኹም ይብል። ኣብ መክብብ 12 ዓንተወይ ዝረኣናዮ ቁፅሪ 13 መፈጸምታ ኩሉ እቲ ነገር ንስማዕ፣ እዚ ናይ ሰብ ኩልንትና እሞ ንኣምላኽ ፍርሃዮ። ንትእዛዛቱ እውን ሓልዎ። ኣምላኽሲ ንኹሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምፅኦ እዩ። ሮሜ ምዕራፍ 14፣ ራእይ ዮሃንስ ምዕራፍ 20፣ ከከም ግብሮም ተፈርዱ። ካብ ቁፅሪ 10 ክሳብ 13 ዘሎ ራእይ ዮሃንስ ምዕራፍ 20፣ ከከም ግብሮም ዓበይትን ንኣሽቱን። ኣነ ኣይኮንኩን ዝገብሮ ዘለኹ ኢሉ ጳውሎስ ኣብ ሮሜ ምዕራፍ 7። ነየናይ ንኽረክብ እዩ? ለካ ካብ ሸይጣን ዝተመቐልክዎ ንሓጢኣት ኣቢሉ ዝደፍእ ኣረጊት ሰብ ናይ ሓጢኣት ባህሪ ኣለኒ እባ። ንስኡ ድኹም ገይሩ ንሓጢኣት ኣቢሉ ዝደፍኣኒ ዘሎ። ተዘይረዲእካኒ ኣባኻ ውከል ኣለኹ፣ ተዘይረዲእካኒ ስጋ ድኹም እዩ ጎይታ፣ ኣባኻ ውከል ኣለኹ፣ ብመንፈስ ቅዱስ ሓግዘኒ ንኽብል እዩ እምበር ካብ ሓላፍነት ንኽሃድም ኢሉ ኣይኮነን። ካብ ሓጢኣት ክሃድም ኢሉ ኣይኮነን። ካብ ሓላፍነት ክሃድም ኢሉ ኣይኮነን። ካብ ዓቕሙ ንላዕሊ ዝኾነ ካብ ሰይጣን ብዘርኢ ዝመፀ ክርስቶስ ከዓ ኣብ መስቀል ዝሰቐሎ ብእምነት ምስ ክርስቶስ እናተጣባቕካ ተርሕቆ ብዛዕባኡ ይዛረብ ዘሎ ሮሜ 7። እሞ ተረዲኡካ ዶ? ተረዲኡክ ዶ? ሰብ ሓላፍነት ኣለዎ። ሓላፍነት ኣለዎ። ክጥየቕ እዩ ነፍሲ ወከፍ ሰብ። እቲ ዕቡድ ዓቢዱ ዘለኸ ቅድሚ ምዕባዱ፣ እቲ ኣረጊትከ ዕድመ ምስ እከለ ኣእምሮኡ ዝጠፍኦኸ ቅድሚ ምጥፍኡ ክሕተት እዩ። ሰኽራም እኮ ከይሰኸረ ከሎ እኮ ጥዑይ ነይሩ እዩ። ድሕሪ ምስካሩ ሲል ተሓርታት እዩ። ነገር ግን ኣእምሮኡ ምስ ኣጥፍአ ከምቲ ከየጥፍኦ ከሎ ኣይኮነን። ስለምንታይ ከትሰክር ይብሎ። ኣይትስከር ዶ ኣይበልኩኻን? ዝርገት ኣለዎ ይብለካ። ሽዑ ሰኺረ ከለኹ እየ ክትብል ኣይትኽእልን ኢኻ፣ ኣይትኽእልን ኢኺ። ካልእ ኣብቲ ግጉይ ትምህርቲ እየ እዚ ጠቒሰዮ። ኣብቲ ሰይጣናዊ ትምህርቲ ኸ መውስቦ ዝኽልክሉ እኮ ኣለዉ። ዘይምምርዓውሲ ቅዱስ ከም ዝኾነ ገይሮም ዝሓስቡ ሓሶት። ኣብ ራእይ ዮሃንስ 14 ምስ ኣንስቲ ዘይረኸሱ ይብል። ምስ ኣንስቲ ዘይረኸሱ ማለት ቆልዑ እዮም ማለት ክብል ደልዩ። ብሕልንኦም ዘይረኸሱ፣ ብስምዒቶም ዘይረኸሱ ክብል ደልዩ እዩ እምበር ምስ ሰበይቲ ምምርዓውሲ እሞ ኣዳምን ሄዋንን እምበኣር እሞ ከምፃሊ ነበሩ ንሄዋን፣ ንሄዋን ከምፃሊ ነበሩ ንኣምላኽ። ሓቀይ ዶ? ደንቆሮ። መውስቦ እናኸልከሉ ኢሉ ምህሮ ኣጋንንቲ ኢልዎ። እዚ ኣበይ? ኣብ ቀዳማይ ጢሞቴዎስ ምዕራፍ 4 ካብ 1 ስጋዕ 5 ኣንብቡ። ነቲ ኣምላኽ ሰብ ክበልዖ ኢሉ ዝፈጠሮ ኩሉ ከዓ ሰብ ክሓርሞ፣ ዝተበሊዕካ ክትረክስ ኣይተንክፍ፣ ኣይትብላዕ፣ ኣይተንክፍ ዝብሉ ሓሶት፣ ናይ ሓሶት ሓሶት። ኣብ ዝሓለፈ ግዜ እዚ ትምህርቲ ዝሓዙ እምነታት ከም በዓል ካቶሊክ፣ ካልኦት ካልኦት ኣብቲ ገዳሞም ንተወሰነ ሰባት ወይ ሰብ ሰለቦም እንተኾይኖም፣ ወይ ካብ ቁልዕነቶም ተሰልቡ እንተኾይኖም፣ ወይ ንመንግስቲ ኣምላኽ ከገልግልሲ ይትረፈኒ ዝበሉ እንተዘይኮይኑሲ ኩሉ ክምርዖ እዩ። ሰብኣይ ኣብ ገዛእ ርእሱ ይመልኽን እዩ። ስለዚ እየ ሰበይቲ ፈጢረሉ። ሰበይቲ ኣብ ገዛእ ርእሳ ኣይትመልኽን እያ። ስለዚ እየ ሰብኣይ ፈጢረላ ኢሉ ጎይታ። ክትምርዖ እናተገባኣካ ብሰንኪ ሓሶት ትምህርቲ ድንግል ትኸውን ወይ ካህን ወይ ገለ ትኸውን እሞ እንተሓጢእካ ተጠያቒ ንስኻ ኢኻ። ምኽንያቱ ዘይኮነ ትምህርቲ ምሂሮም እዮም ኣደናጊሮምኻ ዘለዉ። ኣደናጊሮምኺ ዘለዉ እብል ኣለኹ። ኣብ ቅድም ዝሓለፈ ግዜ ስለ ዝሰበኽክዎ ትንክፍ ኣቢለ እየ ክሓልፍ እየ። ካልእ ኣብ ናይ ሃይማኖት ትምህርቲ፣ ኣብ ናይ ሃይማኖት ትምህርቲ ሲ ኣማላድነት ማርያም ትኣምኑ። ካበይ ኢኹም ኣምፂኹሞ? ማርያም ክትማልድ ኣብ ማእከል ክትከውን ሲ መን እዩ ገይርዋ? ኣበይናይ ፅሑፍ እዩ ዘሎ? ኣበይናይ ፅሑፍ ኣሎ? ብህይወት ከለዉ ሳሙኤል ማሊዱ ኣሎ፣ ሙሴ ማሊዱ ኣሎ፣ ኢዮብ ማሊዱ ኣሎ፣ ኣብርሃም ስለ ሰዶምን ጎመራን 50 ጻድቃን እንተዝርከብዋስ ኣይትምሕራን ዶ ኢሉ ምስ እግዚኣብሔር ተዛሪቡ ኣሎ። ብህይወት ከለዉ ንስኻ ኸ ዝሞቱ ጻድቃን ከም ዝዓዩ ጌርካ ኣልዕል ኣቢልካ ሓሳዊ መዳናገሪ ትፈልጥ ኢኻ። እቶም ዝሓለፉ ጻድቃናት ድዮም ሓጥኣን ኩሎም ፍርዲ ተዋሂቦም እዩ። ምስ ሰብ ጉዳይ የብሎምን። ዕብራውያን ምዕራፍ 9 ቁጽሪ 27፣ ንወዲ ሰብ ሓንሳእ ሞት ብድሕሪኡ ፍርዲ ተሰሪዕዎ ኣሎ። ምስ ሞተ ሰብ ንፍርዲ ይጽበ። ኣልዕል ኣቢሎም ፑርጋቶሪ ማእከላይ ቦታ ኣሎ ኢሎም ኣስሒቶምኻ። ኣልዕል ኣቢሎም፣ ኣልዕል ኣቢሎም የሱስ ብዛዕባ ሉቃስ 16 እቲ ሃብታም ሰብኣይ ናብ ሲኦል፣ እቲ ኣልኣዛር ዝበሃል ድኻ ኣብ ሕቑፊ ኣብርሃም ይብል። ሳልሳይ ካበይ ኣምጺኻዮ? ሉቃስ 16። ማቴዎስ ምዕራፍ 10 እቲ ምስ ቀተለ ስጋ ምስ ነፍሲ ኣጣሚሩ ናብ ገሃነም ዝድርቢ ደኣ ፍርሁ እምበር ነቲ ስጋ ምስ ቀተለ ሓንቲ እኳ ክገብር ዘይከኣሎ ኣይትፍርሁ ኢሉ። ካበይ ኢኻ ኣምጺኻዮ? ኣብ ወንጌል ዮሃንስ ምዕራፍ 5 እቲኣቶም ናብ ናይ ዘለኣለም ህይወት፣ እቲኦም ከዓ ናብ ናይ ዘለኣለም ፍርዲ ክትስኦም ኢሉ። ካበይ ኣምጺኻዮ ሳልሳይ? ተስካር ካበይ ኣምጺኻዮ? ኣብ ኣዋልድ መጽሓፍቲ ረኺበዮ ኢልካ? ኣዋልድ መጽሓፍቲ መዓስ ከም ትጽሓፉ ትፈልጦም ዲኻ? ኣብቲ ዘመን ጸልማት ወይ ኣብቲ እግዚኣብሔር ስቕ ኢሉሉ ዝነበረ ዘመን፣ ካብ ዘመን ካብ ሚልክያስ ዝበሃል ነቢ ክሳዕ ዮሃንስ መጥምቕ ዝመጽእ ናይ 400 ዓመት ናይ ስቕታ ዘመን ዝብልዎ ሽዑ እዩ በዓሉ ዝጽሕፍ ዘበለ ገለ ዘበለ ኩሉ ክጽሕፍ ጀሚሩ። ካብቲ እናሰረቐ፣ ካብቲ እናወሰኸ፣ ካብቲ እናሓዋወሰ ትሩፋት ይብልዎ። ስለምንታይ ትሩፋት ኢሎሞ? ካብቲ ቀኖና ዝበሃል ዓቂኖም፣ እዚ ናይ እግዚኣብሔር መንፈስ ዘለዎ ቅዱስ ጽሑፍ እዩ፣ እዚ ግን ሕዋስ እዩ ወይ ድማ ኣይኮነን ዝበልዎ ዝፈለይዎ እዩ። ኣይሁዳ ክንደይ ሒዞም ንዓና ረኪቦምና? 39 ናይ ብሉይ ኪዳን መጻሕፍቲ። ሓድሽ ኪዳን ከ ብቀኖና 17። ደሓር ከ እቲ ካልእ ትሩፋት ኢሎሞ። ካብ ትሩፋት እናምጽኻ ከም ቃል ኣምላኽ ጌርካ የሱስ ኣይተዛረበሉ፣ ሃዋርያ ጳውሎስ ኣይተዛረበሉ፣ ሃዋርያ ጴጥሮስ ኣይተዛረበሉ፣ እቶም ምስኡ ዝነበሩ ዘይተዛረብሉ ካበይ ኢኻ ኣምጺኻዮ? ኣንታ ካበይ ኢኻ ኣምጺኻዮ እብለካ ኣለኹ ብሽም የሱስ ክርስቶስ። እስከ ወንጌል ዮሃንስ ከም በልካ፣ ከም ብበልክቲ ብሽም የሱስ። ኪድ ኣርባዕተ ወንጌላት የሱስ ተዛረቦ ብምሉእ ትኽክል ተጠንቂቖም ጽሒፎምልካ። ወንጌል ናይ ማቴዎስ እኮ ናይ ማቴዎስ ኣይኮነን፣ ክርስቶስ፣ ናይ ክርስቶስ ወንጌል ማቴዎስ ከም ጸሓፎ እዩ። ናይ ክርስቶስ ወንጌል ሉቃስ ከም ጸሓፎ፣ ናይ ክርስቶስ ወንጌል ዮሃንስ ከም ጸሓፎ፣ ናይ ክርስቶስ ወንጌል ማርቆስ ከም ጸሓፎ። ደሓር ከኣ እቶም ምስኡ ዝነበሩ ሃዋርያት፣ ምስኡ ዝበልዑ ዝሰተዩ፣ ስማዕ እንዶ፣ ብድሕሪኡ ዘዝመጸ ክትውስኽ መን እዩ ነጊሩካ? ዕብራውያን ምዕራፍ 1 እስከ ኣንብቦ። ኣምላኽ ቀደም ብነቢያት ብዙሕ ሰኣን ብብዙሕ መንገድን ተዛሪቡና፣ ኣብዚ መጨረሻ ዘመን ግና በቲ ወራስ ኩሉ ዝገበሮ ብኡ ንዓለም ዝፈጠረ ወዱ ገይሩ ተዛረበና ኢሉ። ድሕሪ ወዱ ተዛረቦ መን እዩ ደፊርካ ሓውስ ኢልካታ? ዓማጺ ብሽም የሱስ። ንርእስኻ ተደናጊርካስ ሰብ ተደናግር? ልዕሊ የሱስ ኣሎ ድዩ ካልእ? ኣነ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን እዩ። ሓደ እኳ ኣይበለን። ኣብቲ ናይ ግሪክ እንታይ ድዩ ዝብል? ወይ ኣብ እንግሊዝኛ ኣነ እቲ መንገዲ፣ ኣነ እቲ ሓቂ፣ ኣነ እቲ ህይወት፣ ካልእ ዘይብሉ። መን እዩ ማእከላይ ግበር ኢልካ ካልእ? ብሽም የሱስ። ዓመፀኛ፣ መደናገሪ። ንርእስኻ ተደናጊርካ ሰብ ተደናግር። ክንደይ ሓሶት ከም ዘሎ ንኣንፊ መንገደይ ኣነሲ ካብ ትግራይ፣ ካብ ዓዲግራት፣ ይቕሬታ፣ ካብ ዓዲግራት ናብ ዓድዋ ገጸይ እናኸድኩ ከለኹስ ብሚኒባስ ይኸይድ ነይረ። ሕጂ ኣብ ሓንቲ እታ ደረት ጽርግያ ሓንቲ ንእሽተይ ጎጆ ኣላ፣ ኩሉ ሰብ ከምዚኣ ኢሉ ይሰግድ። ድሓር ነቲ ኣውቲስታ ሓቲተ፣ ብጥጥቑ ስለ ዝነበርኩ፣ እንታይ ደኣ እዮም ዝገብሩ ዘለዉ? እንታይ እያ እዚኣ ኢለዮ። እዚኣ ግሸን ማርያም ትበሃል። ታሪኻ ክነግረካ፣ መሓመድን ማርያምን ክሳብ ኣብዚኣ መጺኦም ኣብዚኣ ስለ ተፈላለዩ። እዝግዮ መሓረና ክርስቶስ። እዝግዮ! መሓመድን ማርያምን እንታይ ረኺብዎም? ቅድሚ 632 ዓመት ዝነበረት ማርያም፣ ድሕሪ 632 ዓመት ዝመጸ መሓመድ። ሓሳብ! My goodness! ጥፉእ! ኣብ ዘመን ጸልማት ነቲ ህዝቢ ዘደናገርካዮ ዘመን ዘይኣክል። ኣብኡ ኸዓ ሞባእ የውድቑ እናኸዱ። እዝግዮ መሓረና ክርስቶስ። እዝግዮ! ምዕራፍ 5 ቁጽሪ 29፣ ኣብ መቓብር ዘለዉ ኹላቶም ድምፂ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ናብ ትንሳኤ ህይወት፣ እኩይ ዝገበሩ ኸ ናብ ትንሳኤ ፍርዲ ክወፁ እዮም እሞ በዚ ኣይትደነቑ ኢሉ። ክልተ ካበይ ኣምፅኣዮ? ሰብ ከተደናግር ትውዕል። ተስካር ወዲ ተስካር ትብል። ብሽም የሱስ ክርስቶስ ኣይተደናግር እብለካ ኣለኹ። ድሓር ከዓሲ ክርስቶስ እዩ ፍጹም እሞ ብፍጹምና እዩ ተቕበለካ ኣምላኽ። ከም የሱስ ክርስቶስ ፍጹም ሰብ፣ ፍጹም ኣምላኽ፣ ሓንቲ ኣበር ዘይብሉ፣ ብመገዲ ሰብኣይን ሰበይትን ዘይተወልደ፣ ብመንፈስ ቅዱስ ኣብ ማርያም ተጠንሰ። ማርያም እኮ ከም ኩሉ ሰብ ካብ ሰብኣይ ካብ ሰበይቲ እያ ተወሊዳ። ምድሓን የድልያ። ኣብ ሉቃስ እንታይ ድያ ኢላ? ነፍሰይ ንእግዚኣብሔር ተዕብዮ፣ መንፈሰይ ከዓ ብኣምላኽ በቲ መድሓንየይ፣ ብኣምላኽ በቲ ምንታይ? በቲ መድሓንየይ። መድሓኒ ትደሊ ባህ ይብሎ ኢላ። ምስ ስላሴ ራብዓይ ዝወሰካያ ስኻ ዶ ኣይኮንካ? መደናገሪ፣ ሓሳዊ፣ ትሕሱ። ተኣምረ ማርያም ከመይ ኢሉ ከም ዝፀሓፈ እኮ ፍሉጥ እዩ። የለን እኮ ኣብ ካልእ ዓለም። ኣብ ቅብጢ ኮፕቲክ ኦርቶዶክስ ዘረከቡኻ ሓሶት፣ ሓሶት። ወረ ክንደይ ነውሪ ኣለዎ፣ ክንደይ ዘፈንፍን ነገር ኣሎ ኣብኡ። ብሽም የሱስ ክርስቶስ። ሰብ ጥራይ ከማና ጽሒፎ ኣይኮነን፣ ጋኒን ጽሒፎ እብለካ ኣሎ። ፎ! ንዘይፈልጥ ኣደናግሮ፣ ንዓይ ከተደናግረኒ ትኽእል ኢኻ። ብሽም የሱስ ክርስቶስ። ስለዚ ፍጹም እዩ ዝደሊ፣ ኣበር ዘይብሉ፣ መደምደምቲ ሓቂ ንጽድቂ ኮይኑልና የሱስ። ንኹሉ ባህ ኣቢልዎ ንኣምላኽ። ንማርያም ስለምንታይ ተንክፍኒ ኢልዋ? ናብ ላዕሊ እናደየበ። ንስኻ ክትምህር ከለኻ ሰሚዐካ ኣለኹ፣ ገሊኦም ካባኻ ናይ ኣዴታታ ስለ ዝነበራ ጻግነ ገለ መለ ትብል። ሓሳዊ። መዋቲ ስጋ ክትንክፎ ከማን የብሉን። መዋቲ ስጋ ፍጹም ክቕርብ ኣለዎ፣ ኣበር ዘይብሉ፣ ብዘይ ጽያፍ ንኣምላኽ ዘቕረበ ኢልዎ። ዕብራውያን ምዕራፍ 9 ካብ 12 ክሳብ 14። ፍጹም ምስ ኮነ ኸዓ ይብል። ከም ብበልካ ዶ? ፍጹም እዩ። ፍጹም ዝገብረካ፣ ምሉእ ዝገብረካ፣ ኣብ መንጎ ኣምላኽን ሰብን ከዓ ማእከላይ ሓደ ጥራይ። ኣታ ዓይነይ ዲኻ ከተንቁረኒ? ወይ ካልእ መጽሓፍ ተለካ ንገረኒ። ከምዚ ኣነ ዘንብቦ ናብ ትግርኛ ተተርጎመ፣ ብግእዝ ከዓ ኣንብቦ ተደለኻ፣ ዕብራውያን ምዕራፍ 2 ጀሚርካ ብምሉእ። ዕብራውያን ምዕራፍ 2 እንታይ ኢሉ? ኣብ መንጎ ኣምላኽን ሰብን ማእከላይ። ቀዳማይ ጢሞቴዎስ ምዕራፍ 2 ከም ብበልካ ስምዓኒ። ቀዳማይ ጢሞቴዎስ ምዕራፍ 2 ቁጽሪ 5፣ ማለት ኣምላኽ ሓደ በይኑ እዩ። በይኑ ዶ ትሰምዕ ኣለኻ? ኣታ በጃኻ ትሕት በል። ስም የሱስ። ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን፣ እቲ ሰብ ስጋ ዝለቢሱ ዝመጸ ማለት እዩ፣ ክርስቶስ የሱስ ሓደ በይኑ እዩ። ኣታ ኣብ ኣፈይ እኮ ኣይኮንኩ ዝብለካ ዘለኹ። ሓደ በይኑ እዩ። መን ወሰኸሉ ኢሉካ? መን ይወስኸሉ ኢሉካ? ኣታ ንዝወሰኻ ክውስኸሉ እዩ መዓት ኢሉ ራእይ ዮሃንስ ምዕራፍ 22። ንዘጉደለ ክጎድሎ ኢሉ መዓት ክውስኸልካ ኣይታ። እቲ ዝገብሮ ዘለኻ ዓመፃኻ ይኣኽለካ። ተወሲኹካስ ይትረፍ። ተወሲኹክስ ይትረፍ። ዕብራውያን ምዕራፍ 2 ኸ እንታይ ኢሉ? ቁፅሪ 9ን 10ን፣ ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ ተታሕተ የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ክጥዕም፣ ሕጂ ግና ኣኽሊል ክብርን ግርማን ተኸሊሉ ንሪኦ ኣለና። እቲ ኩሉ ምእንትኡ ኩሉ እውን ብኡ ዝኾነ፣ ብኡ ንሱ እንዲ ፈጢርዎ፣ ብኡ እዩ ፈጢርዎ። ስለዚ መድሓኒ ዘድሕኖ ከዓ ንሱ እዩ። ነቲ ዝፈጠሮ ክትዓረቕ ይመፅእ። ብመን ተፈጢሩ? ብክርስቶስ። ካብ መን ተፈጢሩ? ካብ ኣምላኽ። ካብ ኣምላኽ ብኢየሱስ ክርስቶስ ተፈጢሩ። ንመን ከ ተፈጢሩ? ንዑ ተፈጢሩ። ብኡን ንዑን እዩ ቆይሙ ዘሎ። ቆሎሴ 1 ፍቕዲ 15 ክሳብ 17። ንዕኡ፣ ብኡ፣ ንዕኡ መንሱ እዩ ዘድሕኖ። ካልእ ኣይተምፅእ። ትሕሱ ኣለኻ። እቲ ኩሉ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍጽም ተገብኡ። ብስቃይ ፈጺምዎ፣ ብስቃይ ፈጺምዎ፣ ተፈጸመ ኢሉ ፍጹማት ክገብረና። ናብ ራብዓይ፣ ናብ ሓምሻይ፣ ናብ ሸውዓይ፣ ኣብ ሸውዓይ ክኸይድ 25 እንታይ ድዩ ዝብል? እዚ ግና ንዘለኣለም ዝነብር ስለ ዝኾነ የሱስ ዘይሓልፍ ክህነት ኣለዎ። ስለዚ ድማ ነቶም ብኡ ኣቢሎም፣ ብመን? ብየሱስ ናብ ኣምላኽ ዝመፁ ኩሉ ግዜ፣ ኩሉ ግዜ ምእንቶም ዝቐውም ዝልምን ስለ ዝኾነ ፈጺሙ ከድሕኖም ይከኣሎ ኢሉ። ከምዚ ዝመሰለ ክፍኣትን ርኽሰትን ዘይብሉ፣ ካብ ሓጥኣን እተፈልየ፣ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድለየና ግዲ። ስማዕ፣ ኣስተውዕል፣ እንታይ ኢሉ ኣሎ? ክፍኣት ርኽሰት ዘይብሉ፣ ካብ ሓጥኣን ወዲ ሰብ ዝተፈልየ፣ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድለየና። ኣብ ታሽዓይ ምዕራፍ ከምኡ ኢሉ ኣሎ፣ ማእከላይ 15። በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን ተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዋዓት ነቲ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነ ፈጸሞም እዩ ዝብል። ፈጺሙና። ኣብ 10ይ ምዕራፍ ቁፅሪ 11፣ ካህን ዘበለ ኩሉ ኣብ ጸጽባሕ እናገልገለ ይቐውም እዩ። ኣብ ብሉይ ኪዳን ነቲ ሓጢኣት ክርሕቕ ከቶ ዘይከኣሎ መስዋእቲ ኣብ ብሉይ ኪዳን ብዙሕ ሰዓ የቕርብ ኣሎ። ክርስቶስ ግና ነቶም ዝቕደሱ፣ እናተቐደሱ ዝቕደሱ፣ ብሓንቲ መስዋእቲ ንሓዋሩ ፈጸሞም፣ ሙሉኣት ገበሮም። ብክርስቶስ ኢኻ ትበልዕ። ጽድቂ ክርስቶስ ምልኣት ይህብ። ኣይትሓውስ፣ ኣይትሓዋውስ። ዝወድሓንካ፣ ዝወድሓንካ። ንጸሊ እምበኣር። ኣብቲ ዝሕመኩም ኢድኩም ኣንብሩ። ጎይታ ኣይትሕለፈኒ በሉ። ጎይታ ነደይ፣ ነቦይ፣ ንሓወይ፣ ንሓፍተይ በዛ ሰዓት እዚኣ ሓሚሞም ዘለዉ ሓይሊ ሕማም ብሓይሊ ስም የሱስ፣ በየሱስ ስም ይበንቆስ። ሓይሊ ኣጋንንቲ፣ ሓይሊ ጠንቋሊ፣ ሓይሊ ድግምቲ በየሱስ ስም ብሽሞም ተደግመ ይሰበር። ብስእሊ፣ ብፀጉሪ፣ በስማት ተደግመ ናይ ኣስማተኛ ሓይሊ በየሱስ ስም ይሰብሮ ኣለኹ። ካብ ርእሲ ክሳዕ ከብዲ እግሪ በየሱስ ስም፣ ኣብ ስጋ ዘሎ ሕማም በየሱስ ስም፣ ኣብ ጅማት ዘሎ ሕማም በየሱስ ስም፣ ኣብ ዓፅሚ ዘሎ ሕማም በየሱስ ስም፣ ኣብ ስምዒት ኣብ ደም ዘሎ ሕማም በየሱስ ስም ይበንቆስ። ካብ ማህፀን፣ ካብ ኣጥባት፣ ካብ ዓንዲ ሕቖ፣ ካብ ጅማት፣ ካብ ኣእዳው፣ ካብ ኣእጋር፣ ካብ ልቢ፣ ካብ ሳምቡእ፣ ካብ መዓናጡ፣ ካብ ጸላም ከብዲ በየሱስ ስም ካብ ልቢ ይርሓቕ። ብሽም የሱስ፣ ብሽም የሱስ፣ ብሽም የሱስ ተበንቆስ። ኣሜን። የሱስ፣ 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 የሱስ።